ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ጽቡቕ ክትህልዉ በዓል ምሉእ ተስፋ እየ። እምበኣር ከ ንሎሚ ብሓድሽ ኣርእስቲ ተመሊሰኩም ኣለኹ። ንሱ ኸኣ ብዛዕባ ፌስቡክ እዩ ክኸውን። ኣብ ፌስቡክ ገለ ገለ ነጥብታት ኣለዉ ኣገደስቲ፣ ፕራይቨት ክንገብሮም ዝግባአና ማለት እዩ። እዚ ንምግባር ሓቢርና ናብ ፌስቡክ ንኺድ። ከምዚ ኢልና ፌስቡክ ምስ ኣተና ኣብዚ ላዕሊ የማን ሸነኽ ሰለስተ ሽራጥ ሽራጥ ደለዋ ኣብኣ ንኣቱ። ብምቕጻል ከምዚ ኢልና ንታሕቲ ንወርድ። ኣብዚ ሴቲንግስ ኤንድ ፕራይቬሲ ዝብል ዘሎ ኣብኡ ክሊክ ንገብር። ብምቕጻል ሴቲንግስ ቀጺልና ከምዚ ኢልና ንታሕቲ ንወርድ። ኣብዚ ፕራይቬሲ ሴቲንግስ ዝብል ዘሎ ኣብኡ ንኣቱ። ኦኬ፣ እምበኣር ከምዚ ኢልና ምስ ወረድና ኣብዚ ኣለትና ሓደ፣ who can see the people, pages and lists you follow። ንስኻ ፈለው ዝገበርካዮ ሰብ ይኹን ፔጅ መን ክሪኦ ይኽእል እብለና ኣሎ። ሕጂ ናተይ ኣጋጣሚ ዓጽየ ስለ ዝጸናሕኩ ኦንሊ ሚ ገይረ ኣለኹ። ዝኾነ ሰብ ክሪኦ ኣይክእልን እዩ። ምናልባት ናትኩም ከምዚ ፓብሊክ ኮይኑ ክጸንሕ ይኽእል እዩ። ኦንሊ ሚ ትገብሮ ሰብ ክሪኦልኩም እንተ ደኣ ደሊኹም ማለት እዩ። ብምቕጻል እዚኣ ካልኣይቲ who can see your stories ትብል ኣሎ። ስቶሪ ናትካስ መን ክሪኦ ይኽእል ብለና ኣሎ። ኣነ ኣብዚ ፍሬንድስ ገይረ ኣለኹ። ፍሬንድሰይ ጥራይ ክሪኦ ከም ዝኽእሉ ማለት እዩ። ቀጺልና ሳልሰይቲ ደላ who can see your highlights፣ እዚ እውን ዘስዮም ፍሬንድሰይ ጥራይ ክሪኦ ከም ዝኽእሉ ገይረ ኣለኹ። ምናልባት ናትኩም ፓብሊክ ክህሉ ይኽእል እዩ። ኣብዚ ብምጥዋቕ ከተስተኻኽሎ ትኽእሉ ኢኹም። ከምዚ ኢሉ ፓብሊክ እንተ ደኣ ጸኒሕኩም ኣብዚ ፍሬንድስ ዝብል ዘሎ ድዩ ወይ ኣብቲ ንስኹም ዝመረጽኩሞ ክሊክ ብምግባር ተስተኻኽልዎ ይከኣል እዩ ማለት እዩ። ብምቕጻል who can send you friends request ዝብል ኣሎ። ከምዚ ንዓኻስ ኣድ መን ክብለካ ክእል ወይ ከዓ ክሓተካ ክእል እዩ ዝብል ዘሎ። ናተይ ኤቭሪዋን ኣሎ፣ ዝኾነ ሰብ ኣድ ክብለን ይኽእል እዩ ማለት እዩ። ብምቕጻል who can see your friends list፣ እዚኣ ክንደይ ብዝሒ ፍሬንድስ ኣለውኻ፣ እዚ ናይቶም ፍሬንድስካ ቁጽሪ እዩ። ክንደይ ፍሬንድስ ኣለውኻ መን ክሪኦም ይኽእል? ናተይ ዋላ ሓደ ክሪኦም ኣይክእልን እዩ፣ ኦንሊ ሚ ኣሎ። ናትኩም ከመይ ኣሎ ሪኢኹም ከተስተኻኽሎ እቲ ደስ ዝበለኩም ክትገብሮ ትኽእሉ ኢኹም ማለት እዩ። ኦኬ፣ ብምቕጻል እዚአን ሕጂ ንሪአን፣ እዚአን ክልተ ሕጂ ንሪአን ብጣዕሚ ኣገደስቲ እየን። እዚኣ ቀዳመይቲ ብዛዕባ ኢሜይል ኣድረስ እያ፣ እቲኣ ካልኣይቲ ኸኣ ብዛዕባ ፎን ናምበር ክኸውን ከሎ፣ who can look you up using the email address you provided። ኢሜይል ኣድረስካስ መን ክሪኦ ይኽእል? ሕጂ ኣብዚ እዋን እዚ ኣገዳሲ ኢሜይል ኣድረስ ወይ ናምበር ቴሌፎን ኣብ ፌስቡክካ ሴፍ ክትገብሮ ተመራጺ። ከመይ እንተ ደኣ ኢልኩምኒ፣ ንኣብነት ንበል ፓስወርድ ናይ ኢሜይል ናይ ፌስቡክካ እንተ ደኣ ረሲዕካዮ፣ ፎርጌት ፓስወርድ ምስ በልካያ እንታይ እያ ትሓተካ? ኢሜይል ወይ ናምበር ቴሌፎን። ምኽንያቱ ናብኡ ኮድ ሰዱልካ፣ ኣርባዕተ ናምበር ድየን ሽዱሽተ ናምበር ኣለዋ። ኮድ ሰዱልካ ንሰን ሂብካ ክትኣቱ ትኽእል። ሽዑ ሓድሽ ፓስወርድ ትህባ ማለት እዩ። ስለዚ ኣገዳሲ እዩ። እዚ ኸኣ ፕራይቨት ተገበርኩሞ ተመራጺ ኮይኑ ስምዓኒ። እዚኣ ካልኣይቲ እውን ከምኡ እያ፣ who can look you up using the phone number you provided ትብል ኣላ። ፎን ናምበርካ መን ክሪኦ ይኽእል እንተ ደኣ ኣብዚ ሴፍ ጌርካዮ ማለት እዩ። ናተይ ሕጂ ኣሎ፣ ክልቲኡ ኣለኒ፣ ግን ኦንሊ ሚ ስለ ዘሎ ዝኾነ ሰብ ክሪኦ ኣይክእልን እዩ። ከምኡ እንተኾነ ኸኣ ተመራጺ፣ ምኽንያቱ ክሳብ ንሱ ናትካ ኣድረስካ ዝኾነስ ፕራይቨት ተሓዝካዮ ጽቡቕ ኮይኑ ይስምዓኒ ንዓይ ማለት እዩ። ኦኬ፣ ዝመስል። ኦኬ፣ ናይ ሎሚ ነዚ ዝመስል ነይሩ። ኣይ ሆፕ ክትፈትዎ። ካልእ ግዜ ብኻልእ ኣርእስቲ ክሳብ ንራኸብ ሰሰናዩ። ቻው።